በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣብ ውሽጥን ኣብ ደገን ዘለኻትኩም ኩልኻትኩም ደቀ እግዚአብሔር ሽሞይ መምህር ፈለገ ወንጌል ኣስፋሃለይ ይበሃል። ናይ ወረዳ ዓዲ ኣርባዕተ ከተማ ራማ ስራሕ መካየዲ ሊቀ ካህናት ናይ 45 ኣብያተ ክርስቲያናት ማለት እዩ። እዋ ቦታ ናይ 45 ኣብያተ ክርስቲያናት ቤት ጽሕፈት እያ። እታ ቦታ ንነዊሕ ግዜ ተዋሂብና እያ ኮይኑ ግና ክንሰርሓ ኣይከኣልናን። ሕጂ ግን ክኸውን ዝግብኦ ኣብያተ ክርስቲያናት ኮለይ ኣኪብና ዓበይቲ ዓዲ ናይ ከተማ ራማ ኣኪብና እንታይ ንግበር ኣብ ንብለሉ ንሕና እውን በብዓቕምና ንስርሓዮ ካብኡ ድማኒ ናብ መላእ ዓለም ኮለይ ኣፋልጡና ኢለን ንሳተን ኮለይ ስለዝወከላና ብኡ መሰረት እየ ናብ ኩሉ ዓለም ዝምሕፀን ዘለኹ ማለት እዩ። ኣብ ሓፂር መዓልቲ ግን ክስራሕ ለሚዑ ክሪኦ እየ ዝምሕፀን። ኣብ ናይ ይሁዳ መልእክት ምዕራፍ 1 ቁፅሪ 5 አንትሙሰ አሃውየ ህንጹ ርእሰክሙ በሃይማኖት ቅድስት ይብል። ኩራት ደቂ ክርስቶስ ደቂ ቤተ ክርስቲያን እንታይ ይብለና ኣሎ? እስኻትኩም ሲ በሃይማኖትን በታ ርትዕቲ ዝኾነት በታ ቅንዕቲ ዝኾነት በታ ቅድስቲ ዝኾነት በታ ጥንታዊት ዝኾነት ሃይማኖት ቀኒዕኹም ርእስኹም ሃኒጽኩም ንበሩ ይብል ኣሎ። ኩሉ ግዜ ከምቲ ዝተባሃለ ማለት እዩ ርእስና ማዓርስናን ኣብ ጽቡቕ ስራሕ እንዳሰርሕና እስካብታ ጎይታናን መድሓኒትናን ኢየሱስ ክርስቶስ ናይ ክብሪ ጻውዒት እስካብ ጽውዕና ቤተ ክርስቲያን እንዳሃነጽና ጽጉማት እንዳሐገዝና ብየዋህነትን ብቕንዕነትን ንኽንጸንዕ ንኸጽንሐና ድማ ናሃውቲ ፍቓድ ይግበረልና። ሰላም መዓልቲ ይግበረልና። ኣብያተ ክርስቲያናትን ገዳማትን ከይድና ከም ባህልን ቱሪዝምን ናብቲ ቦታ ክንፍትሽ እንተለና ምንም ምትእስሳር ዘይብለን ፋሒለን ዝተረፋየን። ስለዚ ነዚ ገዳም ነዘን ገዳማትን ኣብያተ ክርስቲያናትን ናብ ሓደ ምፂና ጠቕሊልና ታሪኽናን መንነትናን ቅርስታትናን ብደንቢ ጌርና ክንዘራረብን ክንሰርሕን ድሕር ዳኣ ኮይና ኣብዚ ዝሐሸ ናይ ቤተ ክህነት ቤት ጽሕፈት ኣዳራሽ መዘራረቢ ናይ ሙዚየም ዝቕመጠሉ ሙዚየማት ዝተፈላለዩ ንዋየ ቅዱሳን ዝቕመጠሉ ስራሕቲ ኣብዚ ብደንቢ ጌርና ክንትንትን ክንዛረብን ኣጋይሽ ክቅበለሉ ኣጋይሽ ክነዘራርበሉ ፍልጠትና ዘለና ዓቕሚ ኣብዚ ኮይና ክንረዳድአሉ ዝግባአና ክኸውን ዝግብኦ እስካዕ ሕዚ ምንም ዝተሰርሐ ነገር የለን እሞ ኣብ መላእ ዓለም ዘለኹም ተኸተልቲ ሃይማኖት ክርስትና ብፍላይ ድማ ናይ ምምሕዳር ራማ ዓዲ ኣርባዕተ ኣብ ዘለኹም ሃሊኹም ኣብ ውሽጢ ዓዲ ይኹን ኣብ ደገ እዚኣ ክንሰርሓ ብኮሚቴ ተቋቂሙ 7 ኣባላት ዘለዎ ኮሚቴ ተቋቂሙ ኣሎ። እቲ ቤተ ክህነት ናህና ስለ ዝኾነ ናብ ትሕቲኡ ንነብር ኣብ ትሕቲኡ ንኣምን ስለ ዝኾንና ዘለትኩም ዓቕሚ ብሽም እግዚኣብሔር እንዳለመና ናሃታትኩም ሓገዝ እንድሕር ዳኣ ተሓዊስዎ ኣብዚ ውሽጢ 6 ወርሒ ኣብዚ ዓመት እዚ ንውድአሉ ባይታ ክፍጠር ንሕና ድማ ኩሉ ታሪኽናን መንነትናን ካብዚ ናብ ዓለም ነጋውሐሉ ስለ ዝኾነ ምትሕግጋዝ ክንገብረሉ ወይ ድማ ሓገዝኩም ኢና ንፅውዕ ዘለና እሞ ብሽም ባህልን ቱሪዝምን ምምሕዳር ከተማ ራማ ዓዲ ኣርባዕተ ፃውዒተ የቕርብ ዘለኹም ኩልኹም ኣብ ወፃእን ኣብ ዓድን ትርከቡ ገበርቲ ሰናይ ዝኾንኩም ናይ ተወለድቲ ዓዲ ኣርባዕተ ነዚ ቤተ መስሪያ ቤትና ንክስራሕ ክትሕግዙና ይላቦ እግዚኣብሔር ምስኻትኩም ይኹን። ኣብ ውሽጢ ዓዲ ኣብ ራማ ውሽጢ ዘለኹም ሃፋትም ነዛ ቤተ ክህነት እዚኣ ነዛ ቅርስና ተሪፋ ዘላ ከይትጠፍአና መሰረትና ከይጠፍእ ኩሉና ክንተሓባበር ኣለና። ናይ ቋንቋ ነገር ኣሎ። Our Father in heaven, hallowed be your name. Your kingdom come. Your will be done on earth as it is on heaven. Give us this day our daily bread. Forgive us our debt as we forgive our debtors. Lead us not into a temptation. Deliver us from the evil ones. It is your kingdom, power and glory. In the name of Jesus Christ. Amen.